ሰላም ክቡራት ሰማዕትና፣ ሚኒስትሪ ጥዕና ካብ ሓሚምካ ሕክምና ተኸላኺልካ ጥዕና ንዝብል መሪሕ ጭርሕኡ ንምትግባር ብርክት ዝበሉ ናይ ምክልኻል ሕማማት መደባትን ጎስጓሳትን የካይድ እዩ። ንዘጋጠሙ ሕማማት ድማ ብኣዝዩ ስማዊ ክፍሊት ኣገልግሎት ሕክምናን ፍወሳን ይህብ። ነዚ ናይ ፍወሳ መስርሕ ዝከታተልን ዝትግብርን ጨንፈር ሃገራዊ ቁጽጽር መድሃኒት መግብን ንጥፈታቱን እንታይ ይመስል? ዛጊት ዓሚምዎ ዘሎ ዕማም ከ? ህዝቢ ከተኩረሉ ዘለዎም ኣገባብ ኣጠቓቕምኡን መድሃኒትን ኣዋግኡን ከ? ዝብሉ ካልኦት ሕቶታትን ኣልዒልና ምስ ዳይሬክተር ናይቲ ጨንፈር ኣቶ እያሱ ባህታ ሰፊሕ ቃለ መሕትት ኣካይድና ኣለና። ክሳብ ፍጻመ መደብና ክትስዕቡና ዝዕድመኩም ወኪል ዜና ዞባ ማእከል ዮናታን ዕብየ እየ። ሰናይ ምክትታል። ሕራይ ዳይሬክተር ጨንፈር ሃገራዊ ቁጽጽር መድሃኒት መግብን ሚኒስትሪ ጥዕና ኣቶ እያሱ ባህታ፣ ነዚ ቃለ መጠይቕ ፍቓደኛ ምዃንካ ነመስግን። ቀጺልካ ድሕረ ባይታ ዕማምኩም ጨንፈርኩም እንታይ ክትሕብረና? ሃገራዊ ቁጽጽር መድሃኒትን መግብን ሚኒስትሪ ጥዕና ብመሰረት ኣዋጅ ቁጽሪ 36/1993 ዝሃቦ ስልጣን ጥዕና ህዝቢ ንምሕላው ንኹሎም ኣብ ሃገር ዝፍረዩ ይኹኑ ካብ ወጻኢ ናብ ሃገር ዝኣተዉ መድሃኒትን ናውቲ ሕክምናን ፈዋስነቶም፣ ብቕዓቶም፣ ዘይጎዳእነቶም ንምርግጋጽ ቁጽጽራዊ ስርሓት ዝገብር ጨንፈር እዩ። እዚ ጨንፈር እዚ ተሓታትነቱ ንቤት ጽሕፈት ሚኒስትር ኮይኑ፣ ገለ ካብቶም ቀንዲ ዕማማቱ ሓደ ንመድሃኒትን ናውቲ ሕክምናን መቋጸሪ ዘገልግሉ ሕግታት፣ መምርሒታት፣ ፖሊሲታት ምንዳፍ እዩ። እቲ ካልኣይ ዕማሙ ምምዝጋብ ናይ መድሃኒት እዩ። ምምዝጋብ ክንብል ከለና ኩሎም ኣብ ሃገር ዝፈርዩ ይኹኑ ካብ ወፃኢ ናብ ሃገር ዝኣትዉ መድሃኒታት ነቲ ዝሓልፉ መስርሕ ናይ መፍረ ቴክኒካዊ ሰነዳት ኣለዎም። ነዚ ቴክኒካዊ ሰነዳት ብስነ ፍልጠታዊ መንገዲ ምምማይን ምምዝጋብን ማለት እዩ። ኣብ መወዳእታ ከዓ ናይ ዝተመዝገበሉ ምስክር ወረቐት ምሃብ። እቲ ሳልሳይ ዕማም ንኣፍረይቲ መድሃኒት፣ ኣምጻእትን ጃምላዊ ዓደልትን ከምኡ እውን ንተገልገልቲ ብዝርዝር ዝሸጡ ብሕታውያን ኣብያተ መድሃኒት ሕጋዊ ሞያዊ ፍቓድ ምሃብን ንጥፈታቶም ከዓ ብመሰረት ኣዋጅ ቁጽሪ 36/1993 ከም ዝሰርሑ ምክትታል ማለት እዩ። እቲ ራብዓይ ንመርመራ ብቕዓት ናይ መድሃኒት ምክያድ ማለት እዩ። ሕጂ ኣብ ውሽጢ ሃገር ላቦራቶሪ ኣለና። እቶም መድሃኒታት ከዓ ብቕዓቶም ብቐጻሊ ክትምርምሮም ሓደ ካብቲ ዕማም እዩ። ጎደሎ ብቕዓት ንዘርኣዩ ከዓ ኣብ ዕዳጋ ከም ዘይውዕሉ ምግባርን ምስሓብን ማለት እዩ። ካልእ ንምክትታል ጎድናዊ ሳዕቤን መድሃኒት ዝምልከት ስራሕ እውን ኣሎ። ሓደ ሰብ መድሃኒት ምስ ወሰደ ዘየድለ ጎድናዊ ሳዕቤን እንተኸቲሉሉ ንዕኡ ዝከታተል መደብ ናይ ስራሕ እውን ኣለና። እቲ ካልእ ዕድመ ኣገልግሎቶም ዘብቅዑ ይኹኑ ዝተበላሸዉ መድሃኒታት ኣብ ጥቕሚ ንኸይውዕሉ ኣኪብካ ኣብ መወዳእታ ምውጋኖም ማለት እዩ። ካልእ ዕማም ከዓ እቲ ርትዓዊ ኣጠቓቕማ መድሃኒት ንምስፋን ኩሉ ግዜ ምጽዓር ማለት እዩ። ስለዚ እዚኦም እዮም እቶም ቀንዲ ዕማማት። ነዚ ዘካየዱ ሓሙሽተ ኣሃዱታት ኣለዉና። ንምክትታል ጎድናዊ ሳዕቤን መድሃኒት ዝምልከት ፋርማኮቪጂላንስ ዝበሃል ፕሮግራም ኣለና። ንምዝገባ መድሃኒት፣ ግምገማን ምዝገባ መድሃኒት ዝብል ኣሃዱ ኣለና። ናይ ኢንስፔክሽን ስራሓት ዘካየድ ናይ ኢንስፔክሽን ኣሃዱ ኣሎ። ናይ ላቦራቶሪ ቁጽጽር ብቕዓት መድሃኒት እውን ኣለና። ከምኡ እውን ናይ ኣሃዱ ፍቓድ ትካላት መሸጣ መድሃኒት ዝከታተል እውን ኣሎ ማለት እዩ። ነዚ ኣብዚ ጨንፈር እዚ ኣብዚ ግዜ እዚ ክሳብ 39 ቴክኒካዊ ኣባላት ኣለዉ። ግን እቲ ዕማም እናሰፍሐ ይኸይድ ስለ ዘሎ ዝያዳ ኣባላት ንምውሳኽ እውን ከም መደብ ተታሒዙ ኣሎ። ሕራይ፣ ሓደ ካብቲ ሃገራዊ ዕማም ቁፅፅር መድሃኒት ምግብን ሚኒስትሪ ጥዕና ንብሕታውያን ኣብያተ መሸጣ መድሃኒትን ሕጋዊ ፈቓድ ንግድን ምሃብን ምቁፅፃር እዩ። ተኸተሎ ናይ ቁፅፅራዊ ስራሓት ኣብ እንታይ ዘተኮረ እዩ ኣዘራርባቱ? እወ፣ ሕጂ ኩሎም ሕጋዊ ሞያዊ ፍቓድ ንግዲ መድሃኒት ዝተዋህቦም ሰብ ሞያ ንኣዋጅ ቁፅሪ 36/1993 ተማእዚዞም ንህዝቢ ርትዓዊ ኣገልግሎት ክህቡ ግዴታ ኣለዎም። ነዚ መቋፀሪ ዘገልግል ናይ መምርሒ ኢንስፔክሽን ኣለና። እዚ መምርሒ ኢንስፔክሽን ክልተ ክፋላት ኣለዎ። እቲ ቀዳማይ ክፋል እቶም ሰብ ሞያ ኣብ ጌጋ ንኸይወድቁ ከማልእዎ ዘለዎምን ዘይፍቀዶምን ዝምልከቱ ዓንቀጻት ዝሓቆፈ እዩ። እቲ ቀዳማይ ክፋል ኣብ ኢዶም ከዓ ወሃብ ማለት እዩ። እቲ ካልኣይ ክፋል ነቶም ኣብ ቀዳማይ ክፋል ሰፊሮም ዘለዉ ዓንቀጻት ኣብኡ ተመርኪሱ መቕጻዕቲ ዝገየነሎም ሓደ ካልኣይ ክፋል እውን ኣሎ። ሕጂ እዚ ካልኣይ ክፋል እውን ኣብታ ቀዳማይ ክፋል መምርሒ ዝተሓሰ በታ መቕፅዒት ከዓ ከምዚኣ ይቕፃዕ ተባሂሉ ንኩሎም ፍቓድ ዝተዋህቡ ሰብ ሞያ እቲ ሓበሬታ ይወሃቦም እዩ። በዚ መሰረት ኣብ ኩለን ዞባታት ዘለዉ ኢንስፔክተራት ነዛ ዝጠቐስናያ መምርሒ ኢንስፔክሽን ንዓ ምርኩስ ገይሮም እዮም ናይ ኢንስፔክሽን ንጥፈታቶም ዘካይዱ። ሕራይ፣ ኣብ ሃገርና ክንደይ ዝኣኽላ ኣብያተ መሸጣ መድሃኒት ኣለዋ? ቁፅፅር ኣብ ዝካየድ ግዜ ተደጋጋሚ ዝረኣዩ ጉድለታትን ኣየኖት እዮም? እንታይ ዓይነት ስጉምቲ ኸ ይውሰድ? ኣብዚ ግዜ እዚ ሰለስተ ደረጃታት ናይ ብሕታውያን ኣብያተ መሸጣ መድሃኒት እየን ዘለዋና። እቲ ቀዳማይ ፋርማሲ እዩ፣ ብበዓል ሞያ ፋርማሲ ማለት ብፋርማሲስት ዝምራሕ። ኣብዚ ክሳብ 51 ዝኾና ፋርማሲታት ኣለውና። ካብዚአን እተን 13 ሰንሰለታዊ ፋርማሲ ዝበሃላ ኣለዋና። እዚኣተን ናይ መንግስቲ ፋርማሲ እየን። ዕላማ ናይ እዚኣተን ከዓ እንታይ እዩ? እቲ ርትዓዊ ዋጋ ስለ ዝሸጣ ነቲ ዋጋ ንምርግጋእ ተባሂሉ እሱ ጥራሕ ዘይኮነ ለይታዊ ኣገልግሎት እውን ይህባ እየን። እቲ ካልኣይ ደረጃ ቤት መሸጣ መድሃኒት ኢና ንብሎ። እዚ ከዓ ብፋርማሲ ቴክኒሽያን ወይ ከዓ ናይ ዲፕሎማ ናይ ፋርማሲ ዘለዎ ብእየን ዝምርሓ ክሳብ 41 ዝኾና ኣብያተ መሸጣ መድሃኒት ኣለዋ። እቲ ሳልሳይ ደረጃ ቤት መድሃኒት ገጠር እዩ። እዚ ከዓ ብበዓል ሞያ ነርስ ወይ ከዓ ተሓጋጋዚ ነርስ ዝካየዳ ኮይነን ክሳብ 220 ዝበፅሓ ኣለዋ። ስለዚ ብድምር ኣብ ሃገር 312 ብሕታውያን ኣብያተ መሸጣ መድሃኒት ኣለዋና። ሕጂ እቲ ጉድለታት እንታይ ይርአ ዝበልካዮ፣ ብተደጋጋሚ ዝረኣዩ ጉድለታት ከም ናህሪ ዋጋ ኣሎ፣ ደረጃኻ ዘይፍቀድ መድሃኒት ምሓዝ፣ ብትእዛዝ ናይ ሓኪም ወረቐት ክእዘዝ ዝግብኦ መድሃኒት ብዘይ ናይ ሓኪም ወረቐት ምዕዳል፣ ከምኡውን ኮንትሮባንድ መድሃኒት ምሓዝ። ሕጂ እዞም ጉድለታት እዚኣቶም ኣብቲ መምርሒ ናይ ኢንስፔክሽን ኣብኡ ተወኪስካ ኣራሚ ስጉምቲ ይውሰድ ማለት እዩ። እቲ ስጉምቲ ካብ ጽሑፋዊ መጠንቀቕታ ጀሚሩ ካብኡ ክብ ዝበለ ገንዘባዊ መቕጻዕቲ፣ እቲ ገንዘባዊ መቕጻዕቲ ካብ 500 ክሳብ 20,000 ዝበጽሕ ገንዘባዊ መቕጻዕቲ ኣሎ። ካብኡ ክብ ዝበለ ጉድለት ንዝፈጸሙ ከዓ እገዳ ወይ ከዓ ምድስካል ማለት እዩ፣ ካብ ሓደ ወርሒ ክሳብ ሰለስተ ወርሒ ዝበጽሕ። እቲ ጥሕሰት ተደጋጋሚ እንተኾይኑ ከዓ ክሳብ ፍቓድ ናይ ምስራዝ ዝኸይድ መቕጻዕቲ ኣሎ። ስለዚ እዘን ዝበልኩኻ ኣብታ ናይ መቕጻዕቲ ዝብየነለን ክፋል ናይቲ መምርሒ ኢንስፔክሽን ቀዳማይ ጌጋ ዝፈጸመ እንታይ መቕጻዕቲ ይወስድ፣ ካልኣይ ዝፈጸመ፣ ሳልሳይ ክሳብ ኣርባዕተ ዝኸይድ ደረጃታት ኣሎ ማለት እዩ። ስለዚ ኣብ ውሽጢ ሓደ ዓመት እዚአን ተኸታታሊ ጉድለታት ምስ ዝፍጽም ክሳብ ናይ ምስራዝ ፍቓድ ዝበጽሕ መቕጻዕቲ ክፍጸም ይከኣል ማለት እዩ። ሕራይ፣ ሓደ ካብቲ ዕማም ምቁጽጻር ናይ ትካልኩም ርትዓዊ ኣጠቓቕማ መድሃኒት ምስፋንን ዝብል ኣለዎ። እዚ ኸ ብኸመይ ክረጋገጽ ይኽእል? እንታይ እቲ ሓበሬታት? እወ፣ ሕጂ እቲ ሓደ ካብቶም ናይ ርትዓዊ ኣጠቓቕማ መድሃኒት ረዋሒ እቶም ኣብ ሃገርና ዘለዉ መድሃኒታት ብባህርያቶም፣ ብጎዳእነቶም ተለልዮም ምክፍፋል ምግባር ማለት እዩ። ሕጂ እዚ ምክፍፋል እዚ ብክኢላታት ሰብ ሞያ እዩ ዝግበር። ስለዚ ካብዞም ኣብ ሃገር ዘለዉ መድሃኒታት ንኣጠቓቕምኦም ዝምልከት፣ ንኣተኣዛዝኦምን ኣጠቓቕምኦም ዝምልከት ኣብ ኣርባዕተ ደረጃታት ተኸፊሎም ኣለዉ። ቀዳማይ ደረጃ ተገልጋሊ ብቐጥታ ካብ ፋርማሲታት ዝገዝኦ መድሃኒታት ማለት ንቐለልቲ ሕማማት ናይ ሓኪም ወረቐት ዘየድልዮም መድሃኒታት ዝግዝኡ ኣለዉ። እዚ ኦቨር ዘ ካውንተር ኢና ንብሎ፣ ክሳብ 60 ዝኾኑ መድሃኒታት ኣለዉ። እዚ እቲ ካልኣይ ናይ ሓኪም ወረቐት ትእዛዝ ዘየድልዮ ግን ብሞያ ፋርማሲስት ተመሚዩ ዝወሃብ መድሃኒታት ኣሎ። እዚ ከዓ ክሳብ 39 ዝኾኑ መድሃኒታት ኣለዉ ማለት እዩ። እቲ ሳልሳይ ብትእዛዝ ናይ ሓኪም ወረቐት ጥራይ ዝዕደሉ መድሃኒታት ኣለዉ። እዚኣቶም ከዓ ክሳብ 217 ዝኾኑ እዮም። ሕጂ ንኣብነት ኩሎም ፀረ ረኽሲ ወይ ፀረ ባክቴርያ መድሃኒታት ብትእዛዝ ናይ ሓኪም ወረቐት ጥራሕ እዮም ዝዕደሉ። ስለዚ እዚኦም ክትገዝእ እንድሕር ኮንካ ትእዛዝ ናይ ሓኪም ናይ ግድን የድልየካ ማለት እዩ። እቲ ራብዓይ ኣብ ሆስፒታላት ጥራይ ክዕቀቡ ዘለዎም፣ ኣብ ህዝባዊ ትካላት ጥዕና ጥራይ ክዕቀቡ ዘለዎም፣ ናብ ብሕታውያን ኣብያተ መድሃኒት ዘይወፁ መድሃኒታት እውን ክሳብ 308 ዝኾኑ ኣለዉ። ስለዚ እዚ እቲ ቀዳማይ ክፋል ንኣጠቓቕምኡ ዝምልከት እዩ። እዞም መድሃኒታት እዚኣቶም ከ ኣብዞም ዘለዉና ብሕታውያን ኣብያተ መድሃኒት ኣበይ ዝርከቡ ንዝብል ሕቶ፣ እቶም ሰብ ሞያ ደረጃ ብቕዓቶም ስለ ዝፈላለ ዝሕዝዎም መድሃኒታት ከ ኣብኡ ተመርኪሳ እዩ ዝወሃብ ማለት እዩ። ንኣብነት ኣብ ፋርማሲ ካብዞም ዝጠቐስናዮም 350 መድሃኒታት ይተሓዙ። ኣብ እቲ ካልኣይ ደረጃ ቤት መሸጣ መድሃኒት 194 መድሃኒታት ይተሓዙ። ኣብቲ ሳልሳይ ደረጃ ናይ ቤት መድሃኒት ገጠር ከዓ 73 መድሃኒታት ይተሓዙ ማለት እዩ። ስለዚ እዚ መምርሒ ምደባ መድሃኒት ወይ ሜዲሲን ስኬጁል ኢና ንብሎ ብእንግሊዝ ምህላው ንርትዓዊ ኣጠቓቕማ መድሃኒት ሓደ ካብቶም ዘስፍኑ ረቋሒታት እዩ ማለት እዩ። ስለዚ ዘለውና መድሃኒታት ሲ ብግቡእ ብጥንቃቐ ኣብ መዓላ ከም ዝውዕሉ ምግባር ማለት እያ እታ መልእኽቲ። ሕራይ መምርሒ ምደባ መድሃኒት ክትጠቕሰልና ጸኒሕካ፣ እስኪ ብዛዕባ እንታይ ትብለና? እዚ ምደባ መድሃኒት ኣብ 2019 ጀሚሩ። ሕጂ ቅድሚ ትግባርኡ እንታይ ይመስል? ብፍላይ ሕጂ ኣብታ ቁፅሪ 3 ዝብልኩኻ ብትእዛዝ ናይ ሓኪም ወረቐት ጥራይ ክዕደሉ ዘለዎም ፕሪስክሪፕሽን ኦንሊ ሜዲሲንስ ንብሎም ከመይ ዘሎ ኣተሓሕዛና ንምፍላጥ ኣብ 2019 ሃገራዊ መፅናዕቲ ተኻይዱ ነይሩ። ብፍላይ ኣብተን ክልተ ቀዳሞት ኣብያተ መድሃኒት ፋርማሲን ቤት መሸጣ መድሃኒትን። ሕጂ ክልተ ሕማማት እዮም ተለልዮም ኣብቲ ግዜ እቲ ብሕሙማት ዝመስሉ ኣካል ናይቲ መፅናዕቲ እናለኣካ እዩ ዝግበር ነይሩ። ሕጂ ኣብቲ ግዜ እቲ 87.6 ሚእታዊት ካብተን መፅናዕቲ ዝተኻየደለን ኣካላት መሸጣ መድሃኒት እዞም ዝበልናዮም ፀረ ባክቴርያ ወይ ከዓ ፀረ ረኽሲ መድሃኒታት ብዘይ ናይ ሓኪም ወረቐት ተዓዲሎም። እተን ዝበዝሓ ፋርማሲታት ኣብ ከተማ ኣስመራ ስለ ዘለዋ ናተን ባህርያት ንምፍላጥ እውን ኣብ 2020 ኣብ ኩለን ኣብ ኣስመራ ዘለዋ ኣብያተ መሸጣ መድሃኒት ተመሳሳሊ መፅናዕቲ ተኻይዱ ነይሩ። እቲ ውፅኢት ኣብ 2020 54 ሚእታዊት፣ ኣብ 2024 ከዓ 40.8 ሚእታዊት ካብቶም መፅናዕቲ ዝተኻየደሎም ትካላት ኣብያተ መድሃኒት እዚ ዝጠቐስናዮ ፀረ ባክቴርያ ወይ ፀረ ረኽሲ መድሃኒት ብዘይ ናይ ሓኪም ወረቐት ክዕድሉ ተረኺቦም። ሕጂ ካብቲ ዝነበሮ ቁሩብ ምምሕያሽ እኳ እንተረኣየ፣ እዚ ግን ገና ዘዕግብ ኣይኮነን፣ ዝያዳ ፃዕሪ ክሓትት እዩ። ሕጂ ኣብዚ ክሰሓት ዘይብሉ ኣፍልጦ ናይ ህዝቢ ኸ ከመይ ኣሎ ምፍታሽ እዩ። ሕጂ ንህዝቢ ከየንቃዕካ፣ ንህዝቢ ከየፍለጥካ እዚ መደብ እዚ ከተተግብሮ ኣይከኣልን። ስለ ዝኾነ ኣብ ህዝቢ ኣፍልጥኡ ንምብራኽ ዝያዳ ፃዕሪ ከም ዝሓተና እውን ተረዲእና ኣለና። እዚ ከዓ ኣብዚ ቀረባ ግዜ ክስርሓሉ መደብ ወፂኡ ኣሎ። ሕራይ መድሃኒታት ካብ ደገ ወይ ካብ ፖስት ኦፊስ ዝመፁ እዮም። ነዚ ኣመልኪትካ ከ እንታይ ትብለና? እንታይ ዓይነት ኣገባባት ኢኹም ትጥቀሙ? ኣብ መጀመርያ ኣብ ሃገርና ዝህልው መድሃኒት ሲ ከመይ ጌርና ኢና ማለት ሲ ከመይ እቲ መኣፅኦም ቁሩብ ሓበሬታ ክህበካ። ኣብ ሃገርና ዝህልው መድሃኒታት ኣብ ፅላት ሚኒስትሪ ጥዕና ዝርከቡ፣ ኣብ መላእ ሃገር ዝርከቡ ወከልቲ ሞያውያን ዓውደ መፅናዕቲ ብምክያድ ኣብ ነፍሲ ወከፍ 3 ክሳብ 5 ዓመት ዘሎ ግዜ እናተሓደሰ ዝኸይድ ሓደ ሃገራዊ ዝርዝር መድሃኒት ኣለና። ንኩሎም መድሃኒታት ሓቂፉ ዝሕዝ ማለት እዩ። ሕጂ እዞም መድሃኒታት እዚኣቶም ወይ ከዓ እዛ ዝርዝር መድሃኒት እዚኣ ኩሉ መድሃኒት ምእዛዝ ይኹን መድሃኒት ምዕዳግ ኣብኡ ተመርኪስካ እዩ ዝፍፀም ማለት እዩ። ሕጂ እሳ እንታይ እያ ሒዛ ዘላ እንተልካኒ፣ ን80 ካብ ሚእቲ ገኒኖም ዝረኣዩ ሕማማት፣ ኣብ ሃገርና ዝረኣዩ ገኒኖም ዝረኣዩ ሕማማት ንዕኦም ዝፍውሱ መድሃኒታት ኩሎም ኣለዉ። እዚኦም እቶም መሰረታውያንን ኣድለይትን መድሃኒታት ንብሎም ኮይኖም ብልዑል ናይ ወፃኢ ሸርፊ ብመንግስቲ እዮም ዝዕደጉ። ኩሉ ግዜ ከዓ ህላውነቶም ከም ዘለዉ ይረጋገጽ ማለት እዩ። ስለዚ መንግስቲ ገዚፍ ወጻኢታት ኣውጺኡ ነዞም መሰረታውያን ኣድለይትን መድሃኒታት ኩሉ ግዜ ከም ዝህልዉ እዩ ዝገብር። ስለዚ ኣብዚ ግዜ እዚ ናይ መድሃኒት ጸገም ኣለና ኢልና ክንዛረብ ኣይንኽእልን ኢና። ሕጂ እዛ ብፖስት ኦፊስ ዝበልካኒ ገለ ሰባት ካብ ዘይምርዳእ እዩ። ብግጉይ ሓበሬታ ኣብ ዓድና መድሃኒት ስለ ዘየለ ተባሂሉ ንስድራ ቤታት ዝለኣኽ ብመንገዲ ፖስት ኦፊስ ኣሎ። እዚ ንሕና ኣይነተባብዖን ኢና። ሕጂ እንታይ መስለካ፣ ካብ ተመክሮ ኣብ ዝሓለፉ ዓመታት ከም ዝረኣናዮ፣ እቶም ዝለኣኹ መድሃኒታት ሲ እቶም ኣብ ውሽጢ ሃገር ዘለዉ መድሃኒታት እዮም። ንኣብነት ፓራሲታሞል ተወሲድና፣ ፓራሲታሞል ዝበሃል መድሃኒት ንቃንዛ ዘዕግስ መድሃኒት ኣሎ። እዛ ፓራሴታሞል እቲ መበቆላዊ ሽማ ማለት እዩ፣ እቲ ቀንዲ ሽማ እዩ። ግን እዛ ፓራሴታሞል ብኻልእ ናይ ንግዲ ስም ለቢሳ ክሳብ ልዕሊ 50 ዝኸውን ኣስማት፣ ዝተፈላለየ ኣስማት ዘለዎ ፓራሴታሞል ኣብ ብዙሓት ሃገራት ይፈሪ ማለት እዩ። ስለዚ እቲ መበቆላዊ ስም ሓደ ኮይኑ፣ ናይ ንግዳዊ ስም ግን ብዙሓት ስለ ዝኾኑ፣ እቶም ዝልእኩ ዘለዉ ሕጂ ኣብቲ ዝነብሩሉ ዘለዉ ሃገር ፓራሲታሞል ዘይኮነ ካልእ ሽም ሒዙ ስለ ዘሎ፣ እዛ መድሃኒት እዚኣ ናብዚኣ ኣለኩዋ። ሕጂ እቲ ኣክቲቭ ኢንግሪዲየንት ተሪኢኻዮ ግን ፓራሲታሞል ኮይና ትጸንሕ። ሕጂ ንኣብነት ኣብ ፋብሪካ መድሃኒት ኣዘርሲ እዛ ፓራሲታሞል ኣዜሞል ተባሂላ እያ ትፈሪ ማለት እዩ። ሕጂ ኣብ ገሊኡ ሃገራት ፓናዶል ይብልዎ፣ ኣብ ገሊኡ ሃገራት ኣዶል ይብልዎ፣ ኣብ ገሊኡ ዝተፈላለየ ስማት እዩ ዘለዎ። ሕጂ እቲ ተገልጋሊ ከዓ ዝተፈልየ ሽም ሒዙ ስለ ዝመጾ ፍሉይ መድሃኒት ይመስሎ። እዚኣ ግን ካብ ዘይምፍላጥ እያ። ስለዚ ነዞም ከምዚኦም ብዙሕ ኣይነተባብዖን ኢና። እንታይ ኣሎ ኣብ ሃገር እንድሕሪ ኣልዩሲ ካብ ደገ ምልኣኽሲ እንታይ እዩ ትረብሕኡ? ኣብዚ ንሕና ብዙሕ ከምኡ ስለ ዘይረኣየና ኣይነተባብዖን ኢና። ሕራይ፣ መድሃኒታት ምርመራ ብቕዓትን ኳሊቲ ኮንትሮልን ይግበር እዩ። እስኪ ነዚ ኣመልኪትካ ከ እንታይ ዓይነት ላቦራቶሪ ስራሕቲ? እወ፣ ኣብ ሃገርና ሓደ ሃገራዊ ላቦራቶሪ ቁፅፅር ብቕዓት መድሃኒት ኣሎ፣ ኣብዚ ኣብ ውሽጢ ሚኒስትሪ ጥዕና። ሕጂ ነቶም ኣብ ሃገር ዘለዉ መድሃኒታት መብዛሕትኦም ብቕዓቶም ንኽምርምር ብቕዓት ኣለዎ። እቶም እዚ ሃገራዊ ላቦራቶሪ ክምርምሮም ዘይክእል ከኣ ናብ ደገ እናለኣኽና ብቕዓቶም ነረጋግጽ ማለት እዩ። ሕጂ እቶም ናብ ደገ ንልእኮም እቶም ላቦራቶሪታት ናይ ኣህጉራዊ መለክዒታት ደረጃ ብቕዓት ዘለዎም ማለት እዩ። ስለዚ ሓንቲ መድሃኒት ወይ ሓንቲ ሳምፕል ናብ ናይ ደገ ላቦራቶሪ ክንልእኽ ከለና ዘኽፍሉና ክፍሊት ኣዝዩ ልዑል እዩ። ክሳብ 1000 ዶላር ኣሜሪካ እዩ ዝኽፈል። ስለዚ መንግስቲ ከምዚ ዓይነት ወጻኢታት እናሸፈነ ክኸይድ፣ ንቐጻሊ ክኸይድ ስለ ዘይክእል፣ ሚኒስትሪ ጥዕና ነዚ ልዑል ናይ ወጻኢ ሸርፊ ወጻኢታት ንምድሓን ካብ 2019 ዘበገሶ ነዚ ዘለና ሃገራዊ ላቦራቶሪ ብቕዓቱ ናብቲ ኣህጉራዊ መለክዒታት ደረጃ ንምብጻሕ ብዙሕ ጻዕርታትን ወጻኢታትን ይገብር ኣሎ። ስለዚ ብገዚፍ ናይ ወጻኢ ሸርፊ ናይ መንግስቲ ንምትዕርራይ ናይቲ ላቦራቶሪ ህንጻ፣ ነቶም ንመመርመሪ ዘገልግሉ ከቢድ ወጻኢታት ዘለዎም መሳርሒታት ብምዕዳግ እቲ ዝነበሮ ደረጃ ብቕዓት እናመሓየሸ ይመጽእ ኣሎ። ስለዚ በዚ ዝኸዶ ዘሎ ገስጋስ ኣብ 2026 ዓመተ ምህረት እዚ ሃገራዊ ላቦራቶሪ ናብቲ ዝድለ ደረጃ ክበጽሕ ጥርጥር የብልናን። ኣብቲ ግዜ እቲ ንኹሎም ኣብ ሃገር ዘለዉ መድሃኒታት ናይ ምምርማር ብቕዓት ንኽሕዝ ብዙሕ ጻዕርታት ይካየድ ኣሎ። ስለዚ ኣብዚ ደረጃ እዚ ንምብጻሕ ከኣ ትስፉዋት ኢና። ሕራይ፣ ብጣዕሚ ጽቡቕ ሓበሬታ ክትበና ዘለኻ ዳይሬክተር ጨንፈር ምቁጽጻር ምግብን መድሃኒትን ኣቶ እያሱ ባህታ። ቀጺልና ንምግምገማን ንምዝገባን መድሃኒትን ዝምልከት ከ እንታይ ትብል? እንታይ ሓበሬታ ትበና ትኽእል? ግምገማን ምዝገባን መድሃኒት ክንብል ከለና፣ ምዝገባ ክንብል ከለና እታ መድሃኒት እቲ ዝሓለፎ መስርሕ መፍረ ብምሉኡ ብስነ ፍልጠታዊ መንገዲ ነቲ ቴክኒካዊ ሰነዳት ምግምጋም ማለት እዩ። ኣብዚ ሕጂ ብዙሕ ጻዕርን ክእለትን የድልዮ። ክልተ ዓይነት ደረጃታት ናይ ምዝገባ ኣለዉ። በቲ ንቡር ወይ ከኣ ስሩዕ ምዝገባ ክትከይድ ተኾንካ ክሳብ ሓንቲ መድሃኒት ንምምዝጋብ ክሳብ 6 ወርሒ ይወስደልካ። በቲ ቅልጡፍ ዝበሃል ከኣ ክሳብ 3 ወርሒ ይወስድ ማለት እዩ። ስለዚ ምዝገባ ክንብል ከለና ሲ ነቲ ቴክኒካዊ ሰነዳት ብዕምቆት ምግምጋም፣ ኣብ መወዳእታ ኸኣ እዚ ምስ ተገምገመ እዩ ናይ ምዝገባ ምስክር ወረቐት ዝወሃብ ማለት እዩ። ስለዚ ነዚ ዘካይድ ሓደ ኣሃዱ ኣለና። እዚ ኸኣ ካብ ግዜ ናብ ግዜ እቲ ስራሓቱ እናማዕበለ ይኸይድ ኣሎ። እቲ ቅድም ብናይ ማንዋል ስራሕ ዝካየድ ዝነበረ፣ ሕጂ ዝያዳ ናብ ኤሌክትሮኒካዊ መልክዕ ኣትሒዝናዮ ስለ ዘለና፣ ኣብዚ እውን ደሓን ገስጋስ ኣሎ ክበሃል ይኽእል እዩ። ሕራይ፣ ኣቶ እያሱ፣ ኣብ መወዳእታ ተመሓልፎ መልእክቲ ተሊካ፣ ምናልባት ዘይተጠቕሰ ኣሎ ወይ ክትቀስ ኣለዎ ትብሎ ኣብ መወዳእታ? ሓደ፣ እዛ ናይ ትግባረ ናይ መምርሒ ምደባ መድሃኒት፣ እዞም መድሃኒታት ብኸመይ ይዕደሉ፣ ኣብዚ ዝሓለፈ ኩሉ ገሊጽናዮ ኣለና። ሕጂ እታ ኩሉ ግዜ ተሰክፈና፣ እታ ብትእዛዝ ናይ ሓኪም ወረቐት ጥራይ ክዕደሉ ዝግባእ፣ እዞም ኩሎም ናይ ጸረ ባክቴርያ ወይ ከኣ ጸረ ነፍሳት መድሃኒታት ልዑል ጥንቃቐ ይደልዮም። ከምዚ ክንብል ከለና፣ ኣብዚ ግዜ እዚ ሲ እቶም ባክቴርያ ነቲ ጸረ ባክቴርያ መድሃኒት ተጻውሮ ፈጢሮም፣ እዚ መድሃኒት እዚ ናይ ፈዋስነት ብቕዓቱ የጉድልዎ ስለ ዘለዉ፣ ኣብዚ እዋን እዚ ዓለማዊ ሻቕሎት ኣሎ። ሕጂ ንሕና ኸኣ ነቶም ዘለዉና መድሃኒት ብውሕልነትን ብጥንቃቐን እንተዘይሰሪሕናሎም፣ ጽባሕ ንግሆ ብቕዓት ናይ ፈዋስነቶም ክጎድል እዩ፣ እዞም መድሃኒታት እዚኣቶም እውን ክፍውሱና ኣይክእሉን እዮም ማለት እዩ። ደሓር ኣብዚ ግዜ እዚ ሓደሽቲ መድሃኒታት ናይ ምምሃዝ ዓቕሚ እውን እናሓጸረ ከይድ ስለ ዘሎ፣ ነዞም ዘለዉና ብጥንቃቐ ክንሕዞም ስለ ዘለና፣ ትግባረ ናይዛ መምርሒ ምደባ መድሃኒት ኣብ ግብሪ ክትውዕል ኣለዋ። ሕጂ ንኹሎም ሰብ ሞያ ፋርማሲ እዚ መምርሒ እዚ ብጽኑዕ ክሕዝዎ ከም ዘለዎም መጠንቀቕታ ንህቦም ኢና። ኣብዚ ዝሓጸረ ግዜ እውን ዝያዳ መዘኻኸሪ ተዋሂቡ ኣሎ። ግን ደረጃ ንቕሓት ናይ ህዝብና ከኣ ክብ ከነብሎ ኣለና። ሕጂ ንኣብነት ሓደ ተገልጋሊ መድሃኒት ባዕላዊ ፍወሳ ተለሚዱ ጸኒሑ፣ እዚ ባዕላዊ ፍወሳ ግን ካብ ሕጂ ንድሕሪት ክተባባዕ የብሉን። ንኣብነት ሓደ ቆልዓ ሓሚሙካሲ ኣሞክሲሊን ኢልካ ጉያ ኢልካ ናብ ፋርማሲ ምኻድ። መጀመርያ እዛ መድሃኒት እዚኣ ተድልዮ ድያ ኣይተድልዮን ሲ እቲ ሓኪም ጥራሕ እዩ ዝፈልጥ። ሓደ፣ እዛ መድሃኒት እዚኣ ኸኣ ብናይ ወጻኢ ሸርፊ እያ ናብ ሃገር ትመጽእ ዘላ። ናብቲ ግቡእ መዓላ ኸኣ ክትውዕል ኣለዋ። ስለዚ ገለ ጸረ ባክቴርያ መድሃኒታት ንቐለልቲ ሕማማት ብኦም ክፍወስ ኣድላይነት ዘይብሉ ይወሃቡ ከም ዘለዉ ክንርዳእ ክኢልና ኣለና። ስለዚ ሓደ ተገልጋሊ ኣብ ፋርማሲ ከይዱ ብዘይ ናይ ሓኪም ወረቐት ኣሞክሲሲሊን ሃበኒ እንተ ኢልዎ፣ እቲ በዓል ሞያ ፋርማሲ እዚኣ ኣይትወሃብን እያ፣ ብትእዛዝ ናይ ሓኪም ጥራሕ እያ ትዕደል እንተ ኢልዎ ክርድኦ ኣለዎ። ሕጂ ሓደ ካብቲ ዘጋጥም እንታይ ኣሎ? ኣብ ሓንቲ ቅኑዕ ሓበሬታ ሂብዎ፣ ደሓር ኣብቲ ካልእ ከይዱ ከኣ እንደገና ተመሳሳሊ ታሽሙ ሕቶ የቕርብ። ጸቕጢ ብምግባር ገለ ሰብ ሞያ ፋርማሲ ከይፈተዉ ዝህቡ ኣለዉ። እዚ ጌጋ እዩ። ሕጂ ኣነ ኣብዚኣ እታ መልእኽቲ ከሕልፋ ዝደሊ፣ እዞም ኩሎም ጸረ ባክቴርያ መድሃኒታት ብናይ ትእዛዝ ሓኪም ወረቐት ጥራሕ ስለ ዝወሃቡ፣ ኣብ ሓንቲ ናይ ፋርማሲ ከድካ እዚኣ ናይ ሓኪም ወረቐት ኣምጽእ እንተ ኢሉካ፣ ኩሎም ፋርማሲታት ከምኣ ከም ዝብሉኻ ክትፈልጥ ክትክእል ኣለካ። ስለዚ እዚኣ እታ ዝዓበየት ክንሰርሓላ ዘለና እዩ። ካልኣይቲ መልእኽቲ ንኮንትሮባንድ ዝምልከት እዩ። ኮንትሮባንድ ሓደ ካብቲ ኣብ ሃገርና ክኣቱ ዘይብሉ፣ ቅድሚ ሕጂ ዘይንፈልጦ ዝነበርና፣ ብዝሓለፈ ዓመታት ናቱ ምቅልቃል ከም ዝነበረ ዝፍለጥ እዩ። ኣብ ሕጂ ንድሕሪት ግን ንሕና ኣብ መጀመርያ ዓመት ናይ 2024 ናብ ኩሎም ኣብያተ መድሃኒት ዝኸይድ ሓደ ሲርኩላር ዘዋሪ መልእኽቲ ኣሕሊፍና ኣለና። ኮንትሮባንድ መድሃኒት ድሕሪ ሕጂ ኣይክንጻወሮን ኢና። ኮንትሮባንድ መድሃኒት ብዙሕ መልክዓቱ ሳዕቤን ዘለዎ፣ ጎዳኢ ሳዕቤን ዘለዎ ስለ ዝኾነ፣ ነዚ ንምክትታል ብወገንና ጻዕርታት ክንገብር ኢና። ምስ ዝምልከቶም ኣካላት ተሓባቢርና ከኣ ነዚ ኮንትሮባንድ ንምጥፋእ ድሮ እቲ መስርሕ ተጀሚሩ ኣሎ ማለት እዩ። ስለዚ ኩሎም ሰብ ሞያ ጥዕና ኣብዚ ሸለል ንኸይብሉ በቲ መምርሒ ተዋሂቦም ዘሎ ብኡ ክቕየዱ ከኣ ንመክር ማለት እዩ። ሓንቲ ምናልባት ዝረሳዕናያ ማለትሲ፣ ኣብ ዝሓለፈ ዓመት ብዛዕባ ዕድመ ኣገልግሎቶም ዘብቅዑ ዘይንጥቀመሎም መድሃኒታት ኣብ ኣባይቲ ዝርከቡ ኣለዉ። ሕጂ ቅድሚ ሓደ ዓመት ኣብ ዞባ ማእከል ዝተፈተነ ሓደ ፕሮጀክት ኣሎ። እሱ እንታይ እዩ? እዞም መድሃኒታት እዚኣቶም ኣብ ዓይኒ ምድሪ እቲኻ ኣብ ሓፈሻዊ ናይ ጓሓፍ ብምጉሓፍ ዝግበር ምውጋን ቁኑዕ ኣይኮነን። ምክንያቱ ኣብ መወዳእታ እዚኣቶም ኣብ መሬት እዮም ዝዓልቡ፣ ኣብ ዓይኒ ማያት እውን ይኸዱ። ስለዚ ንሰብን እንስሳን ይጎድኡ ማለት እዩ። ስለዚ እዛ ተጀሚራ ዘላ ኣብ ዞባ ማእከል ንሳ ዝያዳ ብዕቱብ ክንሰርሓላ መደብ ወፂኡ ኣሎ። ህዝቢ ከዓ ነዚኣ ኣፍልጥኡ ከነዕቢ ዝተታሕዘ መደብ ኣሎ። እሱ ጥራሕ ዘይኮነ እዚ ኣብ ቃልዕ ቦታ ኣብ ቤት ገርጊስ ዝካየድ ዝነበረ ናይ ብሓዊ ምቅፃል እውን ሳዕቤን ስለ ዘለዎ ተሪፉ ኣሎ። ተሪፉ ስለ ዝኾነ ሕጂ ንዕኡ ዝምልከት ሚኒስትሪ ጥዕናን ምምሕዳር ዞባ ማእከልን ዝሓዝዎ መደባት ኣለዎ። ከምዚ ሓደ እቲ መሳርሒ መፂኡ ኣሎ። ነቲ መሳርሒ መዕቆቢ ዝኸውን ናይ ህንፃ መደባት ንሱ ጥራሕ እዩ ተሪፍዎ ዘሎ። ኣብ ቤት ጊዮርጊስ እዚ ምስ ተተኽለ ከዓ ዝያዳ ክንሰርሓሉ፣ ኣብ ዞባ ማእከል እዚ እንድሕር ረጊፅና ቀስ ብቐስ ከዓ ናብተን ካልኦት ዞባታት ክንዝርግሖ ከም መደብ ተታሒዙ ኣሎ እሞ፣ ስለዚ ህዝቢ እቲ በዓል ሞያ ዝህቦ ሓበሬታ ኣብ ግብሪ ክውዕል እየ ዝመክር። ሕራይ፣ ዳይሬክተር ጨንፈር ሃገራዊ ቁፅፅር መድሃኒትን ምግብን ኣቶ እያሱ ባህታ፣ ስለ ዝተሃብካና መረዳእታ የቐንየልና። የቐንየልና።